እንዲሁ ህርመት ልብና አንተ ያመዝሙር ከኒትና ወገን ሃይማኖት ዘይብል ትሻዓት በሐንት ማዕድና ጉዕይ ዝሕሉ ጉዕዞና ጽንዓት ጅግንነት ትስንቅና ሰሎም ዝጸንሐን ክብርና ስረት ህላዌ ባህልና ብስም ሰማእቲ ማሕላና تقبر عسر حزو نبرار ينتظر لو يحبوا عزو عين فناتك بسيو خند ترقمو يريتراونت عين فناتك بسيو ودا ترقمو يريتراونت يريتراونت ما درحونت يريتراونت حبن جغنت عين قدد عن معرر نترر كم منعر بعلت اكوي لبو تسبر اريد راونت سعار سعار زقم زغده اريد راونت سود For example, there are a lot of Kenyans increasingly don't associate the truth with you. Agreements go beyond purely economic or finance-related issues. One of such recent initiatives was growing naval military capabilities. The Yemeni armed forces have unveiled an unmanned surface. እንግዲህ ከአማራ ክልል በጦርነት ላይ ነው። ኦሮሚያ ተመሳሳይ ነገር ውስጥ ገብቷል ያለው ካልአይ شعبات عينو مريتنا كن بالله حزو ኖራቸው እኛ እንዴት ጥያቄ ማርክ ልናስቀምጥ አንችልም እነዚህ እኮ ፐርሃፕስ ዝጥቀሱ ማለት እዩ ካብ ወጻኢ ኣብ ውሽጢ ኤርትራ እዚ ክንብሎ ንኽእል ናዕቢ ወይ ንመንግስቲ ሕቶ ብድሆ ዝገጠሞ የለን ኣብ ደግ እንታይ ኢና ዝኽረሰ ማዕታት ኤርትራ ላተይ ንጅምር እቶም ኣብ ግዜ ቃልሲ ኣብ ግዜ ገድሊ ዝተሰውኡ ኣሓትናን ኣሕዋትናን ንርስዖም ኣለና ዲና Paramilitary rapid support forces say they've captured an important city in the southeast. سلام تخطاتلتنا هذا channel كما تكونوا صبوك تكونوا ناي وتر تمنيتيو لو مون كله ميديانا على فتشنا غرغيرنا نعنا قداسنا زلوهم مسانا متحازلوهم كنفلطو من كنستعملوا لهم زلنا زبلنا يوم عبيتنا عشتون زيناتات حزنا قريبنا لنا كاب عالم جميرنا بمولو تنمصو مسانا متحازلو سلازغوني كسام موداتا مسانا كتصنحو بتتنا نحتتنا كاب مجمريا كسام موداتا استفلالي ارساتن فلطاتن كنباكم كنفتنينا ስለዚህ ምሳና ቆጽሉ ይኹም መጀመሪያ ቤን ከም ልጅም ባራብ ዚ ቪዲዮ ዚ አንታይና ክንሪ ሓደ አሜሪካ እትዕብልሎ ዝነበረት ዓለም ከመይሉ ኣብ ቅድሚ ዓይንና ይፈሽል ከም ዘሎን ይወድቕ ከም ዘሎን ካብ ጣሊባን ክንጅምሪና መጀመሪያ መራሕና ይከድና ኣብ ቅድሚ ህዝቡ ኣብ ቅድሚ ጋዜጠኛታት ሓሳዊ ከመታለሊ ክበሃል ከሎ ክንሰሚዕና ኣብ ሱዳን አርኤስኤፍ ትዕጥቕ ጉጅለ ሓንቲ ከተማ ናብ ምብራቅ ገጹ መፅኡ ከም ዝሓዘ ዝንገር ዘሎ ኣብ ኢትዮጵያ ዝግበር ዘሎ ኣብ ከባቢና ኣብ የመን ዝግበር ዘሎ ኣብ ቀይ ባህር ዝግበር ዘሎ ድማ ክንሪና ንጀምር በዚያ ኣብ ዜና ይዝና Officials are attending a United Nations conference on the future of Afghanistan. It's the first time that they've joined such talks. Activists criticizing the UN for inviting the Afghan rulers to the gathering in Kandahar. So Taliban እስራ ዓመት ኣሜሪካ ንኽድምስሶ ኢላ ነዚ ናይ ጣሊባን ሓይሊ ንኽድምስስ ወይ ኣብ ኣፍጋኒስታን ዘሎ ኦሳማ ቢንላደን ከኣልየ ተባሂሉ ብስሙ ዝተገበረ ካብ 2003 ነቲ ናይ ኣብ ኒውዮርክ ዘጋጠመ ምህራም ናይ ህንፃታት ንሶም እዮም ገይሮሞ ምሶም ዝሃንደስዎ ወይ ተባሂሉ ኣብ ልዕሊ ኢራቅን ኣብ ልዕሊ ኣፍጋኒስታንን ናይ ትሪልዮናት ገንዘብ ወፍሪ ተገይሩ ሃገር ዕንዮሞን ምሶም ተዋጊዮም ኣብ መወዳእታ ሃዲሞም ፈትዮም ኣይኮኑን ጣሊባን ገዲፎሞም ተሳዒሮም ንብረቶም ከይጠርንፉ ሃዲሞም ከይዶም ሎሚ ጣሊባን ሃገር የመሓድር ኣሎ ሎሚ ድማ ዩኤን ዝበሃል ዓዲሙ ኣብ ጣውላ ምሶም ክዘራረብ ጀሚሩ ኣሎ ፈትዩ ስለ ዝደንገፀሎም ኣይኮነን በፍንጫ ምክንያቱ ኣብ ዓለም ነቲ ሃገር ዘመሓድር ንስዩ እንተዘየለ ድማ ብግብረ ሽበራ ሃገር ስቲል ፀገም ስለ ዘለዋ ግብረ ሽበራ ካብኡ እናተበገሰ ነቲ ካልእ ዓለማት ከጨንቕ ከም ዝኽእል ስለ ዝፈልጡ ዘለዉ እዮም ሕጂ እቶም ንዓመታት ፍልስጤም ክጭፍጭፍ እዚ ጣሊባን ክጭፍጨፍ ከሎ ህዝቢ ኣፍጋኒስታን ድከቱ ክፀግብ ከሎ ዋላ ሓንቲ ዘይዛረብ ዝነበረ ሕጂ ሰብኣዊ መሰላት ረእይዎ ክሳዕ ከመይ ኢሉ ተገምጢሉ ከም ዝመፅእ እቶም ኣክቲቪስት ሲሎም ፕላትፎርም ዝቦም ድማ ረእይዎም እዚ ተመሳሳሊ ባህሪ
ኣብ ዓድና ንሪኦ ስለ Human rights and women's groups accuse the Taliban of wide-ranging abuses. It was the Doha Accord, signed 4 years ago between the US and the Taliban, that helped the Taliban to come to power in August 2020. So, እንታይ ኢና ንርኢ ዘለና ኣብ ሂወት ብቕልፅምካ ኢኻ ድሌታትካን ናፅነትካን ትረክብ ጣሊባን ን20 ዓመት ዝኸውን ተቃሊሱ ምስኦም ንኣሜሪካ ነዚ ኣሜሪካ ዝበሃል ሱፐር ፓወር እየ ዝብል በፍንጫ ካብታ ዓዱ ንብረቱ ሒዙን ገሊዩ ናይ 10 ቢልዮን ዝኸውን ንብረቱ ኣብ ገዲፉ ሃዲሙ ከም ዝወፅእ እዮም ገይሮሞ ኣብ 2022 ስለዚ እዚ ሕጂ ብጣውላ ኣብ ዶሓ ኣብ ቀጠር ዝግበር ዘሎ ኩነታት ንሳቶም ስለ ዝደንገፁሎም ስለ ዝፈተዎም ዘይኮነ ብሓይሎም ዝረኸብዎ እዩ ልዕሊ ኩሉ ድማ ምስ ራሻን ቻይናን ዝኸድዎ ዘለዉ ኩነታት ይርእይዎ ስለ ዘለዉ ብሓይሊ ከኣልናዮምን ምሶም ኣብ ጣውላ ክንመፅእ ኣለና ግን ስቲል ሽሞም ግን ከነበላሽዎ ኣለና ዝብል ፖሊሲ ናይ ኣሜሪካ ኢና ንርኢ ዘለና It's amazing ከመይ ጌራ ኣሜሪካ ልክዕ ከምዚ ናይ ጣሊባን ሑቲ ኣብ የመን ዝገብሮም ዘሎ ኻ ፅንሒ ኢለ ክነግረኩም ኩሉ እዚ ንሪኦ ድማ ትርጉም ዘለዎ እዩ 21. Central to the deal was an assurance that Afghanistan will not become a safe haven for terrorists. But according to the United Nations, multiple militant groups ስለዚ ጣሊባን እቲ ንዘበናት ከም ሓደ ሰይጣናዊ ኦርጋናይዜሽን እንትርፎ ዕንወትን ካልእን ዘይፈልጥ ክቕተል ኣለዎ ተባሂሉ ዝፍከረሉ ዝነበረ ሃገሩ ኣብ ኢዱ ሒዙ ልክዕ እቲ ዘሐጉስ ድማ ከምቲ ናታቶም ባድላ ይኹን ክራባታ ከይተኸደነ ባህላዊ ክዳኖም ገይሮም ኣብቲ ዓበይቲ ስቴጅስ መፂኦም ጉዳዮም ባዕሎም ሒዞም መስሎ ዘለዉ እዩ ናይ ብሓቂ ናይ ጣሊባን ነጥበ መቐይሮ ምዕራባዊ ሚድያ ክዓብጦን ክሽፍኖን ስለ ዝፍትን እምበር ጣሊባን ዝበፅሖ ደረጃ ንኣሜሪካን ምስ ሙሉእ ኤሮጳን ምስ ኩሉ ሓይላን ዝኾነ ራሻ ይደገፎ ቻይና ይደገፎ ገለ ይደገፎ ባዕሉት ህዝቢ ባዕሉት ጣሊባን ዝበሃል ተበላሒቱ ብፍጹም ኩሉ እቲ ኣፅዋራቶም ወላ ሓንቲ ክገብሮም ስለ ዘይከኣለ ተመሊሱሎም ኣብ ስልጣን ኮፍ ኢሉ ኣሎ ስለዚ እንታይ ማለት እዩ እዚ ኣሜሪካ ዘይሰዓር ሓይሊ እዩ ዝመስሎ ዝበፅሐ ሰብ ነው ኣሜሪካ ስዒሩ ይፈልጥን እዩ ኣብ ዝሓለፈ ኩነታት ክዕኑ ይኽእል ከጥፍእ ይኽእል እምበር ስዒሩ ይፈልጥን እዩ ጣሊባን ድማ ህያው ኣብነት እዩ እንታይ ግን እቲ ሚድያ ናቶም ነዚ ነገር እዚ ስለ ዘይሽፍኖ ክሰምዖን ክትፈልጦን ኣይትኽእል including Al-Qaeda operate out of Afghanistan and it's Afghanistan's neighbors that are feeling the most heat. Pakistan, with which Afghanistan have increased studying schools and colleges. Officials, many are hoping that the diplomacy may open new ways for a more Some more background. How did it come to these talks between the UN and the Taliban? Ben, it has been quite a process. The UN started this process last year to discuss the future of Afghanistan and basically excluded the Afghan Taliban. This year in February, Afghan Taliban refused to participate because So እዚአን ትሪእዎም ዘለኹም ከምዚኦም ኢሎም ኤክስፐርት ዝመስሉ ደቂ ተዓዲ ዝመስሉ እንታይ ክገብሩ እዮም ደምፅዎም ነቲ ሽም ናይቲ ጣሊባን ዝበሃል ንምብልሻው እንታይ ሕጂ መሰል ናይ ደቂ ኣንስትዮ መሰል ናይ ቆልዑ መሰል ናይ ገለ እናበሉ እዮም ዝመፁ ንመሰል ግን ኣይኮነን ትሕቶ መሰል እንተዝኸውን ነይሩ እቲ ሃገር ን20 ዓመት ቦምባታትካ ይትፍትነላን ኢኻ ሂወቶም ዘገድሰካ ነይሩ እንተኮይኑ መፈተኒ ናይ ኣፅዋርካ ን20 ዓመት ኣይትገብሮም ኢኻ 20 ዓመት ክንደይ ግህሰት ሰብኣዊ መሰላታዊ በፅዋራት ናይ ኣሜሪካ them to have a dialogue without inclusion of any human rights groups and women's rights activists. I understand the criticism, but I mean, at least they're talking. Isn't dialogue a good thing? This is the justification the United Nations is giving. Basically, they say that they have to engage with the Taliban, and they're hoping that they would come to that stage. So, حجنتايو human rights ዝበሃል ሰብኣዊ መሰላት ዝበሃል ሕጂ ብጌጋ ትረድዎ ጣሊባን ሙሉእ መሰላት ናይ ኩሉ ሓሊ ይኸይድ ኣሎ ወይ እውን ኩሉ እቲ ናይ ተዓዲ ኩነታት ፅቡቅ ገይርዎ ኣሎ ኣይንብል ኢና ብርግፅ ግን መሰል ናይ ሰብ ዘይሕሉ ቦምባታት ደፍስስ ዝነበረ ቀዳማይ በዚያ ክንጅምር ክንክእል ኣለና ካብ 2003 ክሳብ 22 ኣሜሪካ ዘይተኮሰቶ ዓይነት ኣፅዋር ኣይነበረን ኣብኡ ኢንፋክት ብዙሕ ከም ዝግለፅ ኣፅዋራታ ናይ መፈተኒ ፕሌይግራውንድ ወይ ከዓ መፈተኒ ቦታ ንፀላይ ከመይ ጌርካ ተጥቅዖ ኣብ እዮም ዝፍትንዎ ነይሮም ኣብሪል ታይም ኣብ ፀላይ ክፍትንዎ ከሎ ኣብኡ ዝፍተን ነይሩ ዝበሃል ስለዚ እዚ ኩሉ ዝተገበረኸ መሰል ናይ ሰብ ኣይኮነን እቲ ሃገር ከምኡ ይግባእ ነይሩ ማለት ድዩ እዚ ኩሉ ኣብ ኣፍጋኒስታን ንዑ ሒሶም ነይሮም ልክዕ ሕጂ ተሳዒሮም ኣብ ስልጣን ምስ መፁ እንታይ እዮም ዝቕይሩ ቃና እዮም ዝቕይሩ ወታደራዊ ኣይከኣሉኻን ብዲፕሎማስያዊ መንገዲ ስምካ ብምስይጣን ኣብ ኩሉ ፕላትፎርምስ ከምዚ ከም ጋዜጠኛታት ነቶም ደቂ ሃገር ንደቂ ኣንስትዮ ዶ ንቆልዑ ዶ ንኣንስቲ ዶ ንኣሰብኡት ዶ ከምዚ ሓልዩ ኮይኖም መፅኦም እዚ ዝገብርዎ ዘሎ እዩ በት ኣት ኦፍ ደይ ኩሉ እቲ ክትገብሮ ትኽእል ነርካ ተትኸውን ምገበርካ ቀደም ምስ ተሰዓርካ ተምፅኦ ታክቲክ ምቕያር ናይ ኣሜሪካ ኢና ንርኢ ዘለና
This is the third UN-led meeting in Doha discussing Afghanistan. But the first, the Taliban government delegation is attending. The Taliban was not invited the first time, then refused to attend the second time without recognition and narcotics atop of the agenda. But also, we want to solve issues related to construct. So بتقين بتي طالبان أب أولى سعيرو سلا دمتة أتنا UN تزاربون إشتى كسمعكم أبزي ولا كواكندتي كم تزجبا كبريه بوام تزيلو ويون تزدله تقبلنا تزير رغبو بغل تمام سلز رغبو تتعولان تكورسنجن بفلا يد ما أبزوانزي أفراشان أب تشاينا زلهم زمدنا طبقناتن أب تشاينا بلو بزح جزء أب كونفرنس ناي BRI تعديمهم أب كهال عبيت بلاتفورمس ناي راشا ونابزناي سنت بيترسبرغ international business conference او تعديمهم نيرم فورم بات تعديمهم نيرم سلازي ات بلاتفورم نارغو سلازي خدو زلو امريكا دما تترف سلازلا بتا مسارعيتهم ويون حجازيتهم زخونت قطر غيرهم ابز بلاتفورم عديمهم كمزي كقراربو مخنياتو انتينا نرزلنا نمنتاي دمصالكم زلغو نزي طالبان نزخونه حيل لومي اندحرك سوغو جميركا انتاي يزغاطمكا امريكا بينها تترف بمولو افغانستان ኣብቲ ቦታ ትፅልዋ ክልዋ ኣይኮነን ስለዚ ልክዕ ከምዚ ናይ ኤርትራ ዝብለኩም ዘሎ ናይ ኤርትራ ከጋኒዋ እገዳ ይውርዱላ ኣለዉ ኤርትራ ናበይ ክትከይድ ከም ትኽእል ወይ እንታይ ክትገብር ከም ትኽእል ስለዝፈልጡ ግን ብኢድ ኣዙር ብመንገዲ ጣልያን ድዩ ብመንገዲ ሳውስ ኮርያ ድዮም ገይሮም ዲል ክገብሩ ይፍትኑ ኣለዉ እንተዘየለ ጠቕላላ ኤርትራ ናብ ራሽያን ቻይናን ተኸይዳ ነቲ ቦታ ትክረኽቦ ኣይኮኑን ስለዚ ኩሉ ንሪኦ ዘለና ናይ ጂኦፖለቲካዊ ጌም ኢና ንርኢ ዘለና ጣሊባን ድማ ነቲ ኩነታት ብትክክል ተጠቂሞምሉ ምናልባት ኣብዚያ እቲ ወኪልና ዩኤን ዝበላ ጥራይ ርኢና This sort of engagement is not legitimization or normalization. Only engagement through common, coordinated, principled international position can provide strong incentive for the de facto authorities to adopt policies that would allow for the reintegration into the international community. So, بحفشة انتهينا نرزلنا أب كلتم تلقى ترايخ أب تتعولا تقدم كتسم مالكا كتقالس لكا نتقالسي أمودا تمسب صحكايو كل البلاتفورمز بعلوم يمكن خاز جمرو طالبان زأكل كم سيد عند غوص أرضنا برون أب تعولانا يوينن أب كالي شانلاتن قد عليك ما نريها لنا زدما ملكتنا يتتاشمومي حدا بلو كالاي كن كترينا نايلو مقرب تلي نزيوم حيلتات نزيوم زمركاتيو كالاي حيلة زبهال كاب أفغانستان وين طالبان رتزنينا كابو زجدد الزراب معرباو ميديا دما أبز قربيتنا زليو حوتي انتهي قبرالو رايو. Now highlighting Yemen's growing naval military capabilities, the Yemeni armed forces have unveiled an unmanned surface vehicle, also known as USV. It's called Tufan al-Mudamar, which means destructive flood in Arabic. Now the حوتي مجم زم حوتي زبهالو أبتك أنا زلو أنصر الله وين زبهالو مالتيو الساتهم زي أبزو وانزي دا أمريكا دحر طالبان 10 ዓመት ተኸራኺሮም ካብ ቦቶም ኣውፅኦም ማሚላ ሕቱ ድማ ምናልባት ካብ ጣሊባን እዮም ኢንስፓየርድ ኮይኖም ክኾኑ ዝኽእሉ ኢና ክንብል ንኽእል እሳቶም ድማ ንኣሜሪካ ጠቕላላ ኣብ ከባቢ ቀይሕ ባሕሪ ወይ እውን ህንዳዊ ውቅያኖስ ዝኾነ ነገር ፅልዋ ከም ዘይህልዋ እዮም ዝገብሩ ዘለዉ ሕጂ ድማ እዚ ግን እዚ ነገራት እዚ ግን ኢቨንቹዋሊ ንኤርትራውን ስጋት ክፈጥር ዝኽእል ኮይኑ ይስምዓኒ ስለምንታይ ዝኸድዎ ዘሎ ቴክኖሎጂካዊ ዓቕሚ ብርግፅ ምስ ኤርትራ ኣብዚ ቀረባ እዋን ፀገም ክፈጥር እዩ ዝብል እምነት የብለይን ስለምንታይ ከም ዝብል ዘለኹ ክልቲአን ሃገራት ተመሳሳልነት ዘለዎ መርገፂ ስለ ዘለዎም ሕቱ ድማ ኣብ ታሪክ ናቶም ሓደሽቲ ይኮኑ ናብቲ ዞባቲ ምስ ካልእ ፀገም ድማ ሃልይዎም ኣይፈልጥን እዩ እምበሺ እቲ መንግስቲ ናይ የመን ዝበሃል ዘሎ እቲ ኣሜሪካ ትዝውሮ ካልኦት ሃገራት ዝዝውርዎ ንሱ እቲ ፀገም ዝኸውን ነይሩ حوت جن أنت أركلهم زم حيل تاتيو أتون كون عكاس معزغل إيرانيو إيران دم مصر عشان چاينان إيران قانتن كوين سرعيو بخلا زراربا مس إيرترا أب تمسا سال مركز زلوميم إيرترا دم نتصور زخانة مركزي أب غزة أب الفلسطين ويعني زلوا إسرائيل زبال حيلي كل اللو تو ستي سولوشنز كجبرالو لازم ايديولوجيكالي يكون ببوليتيكا مركزي بس حوتيس أجام كلوا نازغل أي كلوا أي خلي إيرترا زبل أمنية بلين حنت أنت يسقط لك بناء كالو دفيت مسحج زلوا متهدر واغمي كالت أجام كفترو يخلو ده نزبل تراي تدي كوينو نعنق دفو بإنتتات كتحازي تخيل نخا زلنا يا كونتات زم حوت زبهالو بناء إيران حجز ديم بناء من معبول زخنا مسارحنا حازي خدوا له تعجيت رواز لهم جالبا درون جالبا يزيا زياب عليها تخيل زخنا وتستيبلان أبا بومباي صعنوا كم زي سب زورا زلو خينا بريموت يخت زورا لك عبتن عبيت مراقبنا أمريكا تسجعها ويون عبتن مراقب نشاطهم دليون تسجعها تفنجر مالتيو ويون تتقاسن تلوا زد لي علامات حر مالتيو زد ما تحدش تكنولوجينا توميلهم
ፕሬዚደንት ዝገብርዎ Yemeni military media highlighted that Tufan al-Mudamar is equipped with advanced technology with both manual and remote control capabilities, as is seen in images that have been released. The homegrown unmanned drone Moton enjoys a high destructive capability and carries a warhead weighing between 1,000 to 1,500 kgs. The USV has a speed of 45 nautical miles per hour and operates in all marine conditions. So እዚ ትሪእዎ ዘለኹም ኣብ ውሽጡ ሶፊስቲኬትድ ዝኾነ ቴክኖሎጂ ዘለዎ ብሰብ ሒዝዎ ክኸይድ ይኽእል ባዕሉ ድማ ክኸይድ ይኽእል ብሪሞት ማለት እዩ ስለዚ ከይዱ ኣብቲ ዘድልዮ ቦታ ከይዱ ዓበይቲ ኣፅዋራት ኣብ ውሽጡ ስለ ዘለዎ ነቲ ዘድሊ ዘሎ መርከብ ዕንወት ንምግባር ዓቕሚ ከም ዘለዎ ፍጥነት ከም ዘለዎን ስለዚ ነቲ ሚሳይላት ዲቴክት ክትገብሮ ትኽእል ኮይንካ ወይ ከዓ ኢንተርሰፕት ይብልዎ ነቲ ሚሳይላት ትኩስዎ ዘለዉ ርኢኻ ትከላኸሎም ተኸለኻ ከምዚ ግን ኖርማል ጃልባ ዝኸይ ዘሎ ወይ ገለ ኣምሲሉ ኣብ ጥቃኻ ምስ ቀረበ ድዩ ገለ ዘድሊ ዕላማ ክሃርመካ ከም ዝኽእል ስለዚ እንታይ ኢና ንርኢ ዘለና እቲ ዝካየድ ዘሎ ዓውደ ኩናት ወይ እውን ቴክኖሎጂካዊ ምቅያር ነቲ ጌም ናይ ኩናት ብጣዕሚ ይቕይሮ ከም ዘለዎን ሕቱ ድማ ምስ ኢራን ብመንገዲ ኢራን ገይሩ ማለት እዩ ኣድቫንስድ ዝኾነ ናይ ኣፅዋር ኣብ ባሕሪ ይጥቀም ከም ዘለዎን ንኣሜሪካ ድማ ሕማም ርእሲን ድኻም ልብን ፈጢረላ ከም ዘሎ እዩ ዝንገር The Yemeni armed forces first showcased the Tufan al-Mudamar on June 23rd when it was used to target the Trans-World Navigator in the Red Sea. It was attacked over its owning company violated the ban imposed by the YAF on entry to the ports of occupied Palestine. The Yemeni forces have vowed to continue their strikes as long as the Israeli regime sustains its brutal military onslaught and simultaneously siege ብተደጋጋሚ ድማ መርገፂ ናቶም እቲ እስራኤል ኣብ ልዕሊ ፈለስጢማውያን ኣብ ጋዛ ትገብሮ ዘላ ንሱ ምዃኑ መበገስ እዮም ግብረ መልሲ ናቱ ምዃኖም ኩሉ እቲ ዝገብርዎ ዘለው ካብኡ ዝብገስ ምዃኑ ድሕሪ ኣብዚ ምናልባት ሓንቲ ከሪአኩም ደልየ ኣለኹ እናረኣናዮ ንኽኢት ኣብዚ ዝርአ ኣለዎ ምናልባት ናይታ ድሮን ገይሮማ ዘለው ዓቕሚ ክንሪኣ ክንፍትን ብሓፈሻ ናቶም ዕላማ እዚ ትሪእዎ ዘለኹም እቲ ድሮን እቲ ጃልባ ድሮን ዓይነት እዩ ባዕሉ እዩ ድዝወር ካብ ርሑቕ ኮንካ ኮንትሮል ክትገብሮ ትኽእል ማለት እዩ ማኒቨር ንምግባሩ ስለዚ እቲ ንሪኦ ዘለና ኩሉ ትሑት ዝኽተልዎ ዘሎ ነቲ ናይ ኣሜሪካ ሓይልን ዕብለላን ከምኡ ድማ ንእስራኤል ነቲ ብመንገዲ ቀይሕ ባሕሪ ዝኸይድ ንግድናታ ንምርባሽን ጠቕላላ ተቆፃፂሮምን እዮም ዝበሃል ዘሎ ብምቕፃል ግን ዋላ ክሳብ ማእከላይ ባሕሪ እውን ዕንወት ከውርዱ ይፍትኑ ከም ዘለውን ቀንዲ ድማ ኣብቲ ህንዳዊ ውቅያኖስ እውን እናኸዱ ዘድሊ ነቶም ካብ ርሑቕ ክሓልፋ ዝፍትና እውን ሓደጋ ከውድቑ ዓቕሚ ከም ዘለዎም እዮም ዘፍልጡ ዘለው እዚ ኻ እንታይ ዘርኢ እቲ ኬፓቢሊቲ ወይ ከዓ እቲ ብቅዓት ናቶም ካብ ግዜ ናብ ግዜ እናሓየለ ይኸይድ ከም ዘለዎን ንኣሜሪካ ድማ ሓደ ዓቢ ፀገም ኮይኑ ከም ዘሎ እዩ ዝንገር Now let's go to ቁጠባዊ ኩነታት ናይ ብሪክስ ድማ ክንርኢ ኢና ድሕሪኡ ናብ ኬንያን ናብቲ ካልእ ዞባታትናን ክንሰግር ኢና ማለት እዩ Video is absolutely unprecedented. The BRICS bloc members are countries with vast natural resources and a wealth of commodities that are in high demand in the world. And as we are literally on the brink of a massive escalation in the Middle East, with the war between Israel and Hezbollah becoming more and more likely by the day, and the proxy war in Ukraine going on, securing access to natural resources, to food supply and rare earth minerals has become the top priority. Nations of So ኣብዚ ዋን እዚ ሓደ ዓቢ ኣጀንዳ ከም ሓደ ዓቢ ኢቨንት ናይ ብሪክስ ወይ ከዓ ሓድሽ ምዕባለ ብሪክስ ዝበሃል ብሎክ ቀፃሊ ሓድሽ ሄድላይን ናይ ዜና ዝገብር ዘሎ እዚ ከዓ ንፒአር ወይ ከዓ ንማርኬቲንግ ወይ ንሓበሬታ ንዜና ኢሎም ኣይኮኑን ዓበይቲ ስጉምትታት እዮም ስለምንታይ ኣብ ቢቢሲን ሲኤንን ዘይትሰምዖም ዘለኹም ኣሜሪካ ውራይሉ እዚ ሓበሬታ ዝክዕበጥ ይደልይዎ ስለ ዘለዎ ምክንያቱ ንቁጠባ ናይ ኣሜሪካ ቀፃሊ ቭላድሚር ፑቲን ብካራ ገይሩ ምስ ሓረሞ እዩ ዘሎ ልክዕ ከምዚ ስታቢንግ ይብልዎ መፅኡ ኣብ ገለ ክፋል ሓሪምካ ዝኸይድ እዛ ሕጂ ገይርዋ ዘሎ ብፍላይ ናይቲ እኽሊ ብፍላይ ምስ ሕጂ ናይ ሕዝብላ ምስ እስራኤል ውግእ ክገብርዎ ዝበሃል ዘሎ ናይ ሚድል ኢስት ዓቢ ክራይሲስ ዝግበር ምስቲ ናይ ዩክሬን ምስ ራሻ ዝግበር ዘሎ ምስ ቻይና ዝግበር ዘሎ ናይ መግቢ ዓቢ ፀገም ከጋጥም ከም ዝኽእል እዩ ዝንገር ዘሎ ዳትስ ዋይ ራሽያ ሓደ ቭላድሚር ፑቲን ሓደ ዓቢ ስጉምቲ ምስ ብሪክስ ተዘራሪቡ ኣብ ዝሓለፈ ኮንፈረንስ ስጉምቲ ክወስድ ይደሊ ኣሎ ንሱ ድማ ኤክስቼንጅ ናይቲ እኽሊ ናይቲ ግሬይንስ ዝበሃል ኤክስቼንጅ ኣብ ሞስኮ ንክግበር እሱ ድማ ብማእከልነት ናይ ብሪክስ ንክግበር እንታይ ማለት እዩ እዚ ክንፈልጥ ኢና ራሽያ ኸ ዓቕሚ ኣለዋ ዶ ነዚ ክትገብር The BRICS bloc will enjoy a natural advantage here because they are able to trade these items at a cost, at a lower cost I should say, since they're not using the dollar and therefore there's no cost associated with foreign exchange. Very often when we discuss multipolarity, we focus multilateral agreements between these countries.
እንታይ ኢና ክንርኢ ንደሊ ዘለና ኣብዚ እዚ ብሪክስ ዝበሃል ብሎክ ሓደ ዓብዪ ገይም እዩ ዝፃወት ዘሎ ወይ እውን ብርቱዕ ዝኾነ ብፍላይ ቭላድሚር ፑቲን እቲ ብልሒ ናቱ እቲ ሓይሊ ናቱ ሕጂ ካብ መዓልቲ ናብ መዓልቲ ዝረአ ዘሎ ወታደራዊ ሓይሊ ናቱ ወይ እውን ወታደራዊ ስትራቴጂ ናቱ ወይ እውን ናይቲ ኣላየንስ ምግባሩ ኣብ ወታደራዊ ብጣዕሚ ዓብ ኣድናቆት እንዲ ዝረክብ ዘሎ ብፍላይ ኣብ ዩክሬን ዝኽተሎ ዘሎ ኣንጻር ኩሉ ኮሌክቲቭ ዌስት ኣሜሪካን ብሙሉኦም ኤውሮፓን ከምኡውን ጃፓንን ደቡብ ኮርያን ተኣኪቦም ዝመፅዎ ዘለው ንዓታቶም ደው ኣቢሉ ጥራይ ዘይኮነስ ነቲ ዩክሬን ንምስዓር እውን ዝደናደለሉ ኣብ ዘሎ ንዑ ገዲፉ ድማ ኣብ ሰሜን ኮርያ ከይዱ ዝገበሮ ግንባር ምስ ቪየትናም ድማ ነቲ ናይ ኤውሮፓ ጉዳይ ናብ ኤስያ እውን ከም ዝተዘጋገሮ ንኣሜሪካ ድማ ሓድሽ ግንባር ብኡ ከም ዝኸፈተላ ንቻይና ድማ ፅቡቅ ዝኾነ ደገፍ ከም ዝፈጥር ስለዚ እቲ ሓይሊ ናይ ራሻ ኣዝዩ ሓደገኛን ብርቱዕና ኮነ ይድመፅ ዘሎ እቲ ዝዓበየ ስጉምቲ ኣብዚ እዋን እዚ ኣዛረበ ኮይኑ ዘሎ ድማ እዚ ሕጂ ንሪኦ ዘለና እዩ ንሱ ኸ እንታይ ዝበሃል ዘሎ ናይቲ ግሬን ኤክስቸንጅ ኒውዮርክን ሎንደንን ሓደ ካብቲ ናይ ዝኩሉ ኮሞዲቲስ ማርኬትስ ኣብኡ ትሬድ ትገብር ብባጤራ ናይቲ ሃገር ማለት እዩ ስለዚ እዚን ሃገራት እዚኣተን ዝኾነ ይኹን በቲ ዘለዎን ፅልዋ ናይ ዶላር ናይ ባጤራን ጥራይ ዘይኮነስ መብዛሕትኡ እቲ ኢኮኖሚክ ኣክቲቪቲ ናይ ዓለምና ኣብኡ ከም ትሬድ ትገብር ብምዃኑ ሰንተር ናይቲ ፅልዋ ናይ ቁጠባየን ኮይነን ነይረን ስለምንታይ ግን ዝብል ሕቶ ቭላድሚር ፑቲን ቻለንጅ ይገብሮ ኣለዎ ቭላድሚር ፑቲን ንኣብነት ራሻ ንእሽተይ ንክትፈልጡ ኣብዚ ኣርቲክል ትሪእዋ ኣለኹም ኣብዚ ኣብ ናይ ኤስያ ፐብሊኬሽን ወፂኡ ዝነበረ እዩ ራሻ ሓደ ርብዒ ዝኾነ እኽሊ ወይ እውን እኽልታት ናይ ዓለምና ዝቕርብ ኣብ ዕዳጋ ናይ ዓለምና እዩ ስለዚ እቲ ዝዓበየ ፀጋ ዘለዎ ከምኡ ድማ እቲ ዝዓበየ ዝሕረስ መሬት ዘለዎ ከምኡ እውን ዝበዝሐ ህዝቢ ብሎክ ዘለዎ መን እዩ ብሪክስ እዩ ስለዚ ራሻ ከም ሓደ ብዙሕ እኽሊ ዝቕርብ ኣብ ዓለም ማለት እዩ እኽሊ ጥራይ ዘይኮነ ድኹዒ ድማ በቲ ድኹዒ እውን ዝለዓለ ሓይሊ ዘለዎ ሃገር ስለ ዝኾነ ምስቲ ዝዓበየ ዕዳጋታት ናይ ዓለም ኣብ ብሪክስ ብምዃን እዚ እኽሊ እዚ ኣበይ ትሬድ ክኸውን ዘለዎ ኣብተን ብሪክስ ሃገራት ክኸውን ዘለዎ ምክንያቱ ኣሜሪካ እኽሊ የፍሪ ክትብሎ ትኽእል ኢኻ ትኻሊ ግን በዓል ኤውሮፓ ወላ ሓንቲ ዘፍርዮ የብሉን ኣብዚ ደረጃ እዚ ስለዚ ራሻ ነቲ ኩነታት ተስሒባ ሰንተር ኦፍ ናይቲ ኤክስቼንጅ ኣብ ሞስኮ ንክኸውን ብሪክስ ድማ ተሰማሚዖም ኣለዉ ስለዚ እቲ ብሪክስ ዝበሃል ብሪክስ ኤክስቼንጅ ዝበሃል ብሪክስ ግሬን ኤክስቼንጅ ዝበሃል እንታይ ክገብር እዩ ነቶም ናይ ዓለምና ዝዓበዩ ገዛእቲ ናይ እኽልን ሸየጥቲ ናይ እኽልን ኤክስፖርት ዝገብሩን ብሓደ ክእክቦም ስለዚ ኣብዚ ብሪክስ ዝበሃል እተን ሓሙሽተ ቀደም ዝነበረ ሃገራት ኦልሬዲ 42% ናይቲ ግሎባል ግሬን ፕሮዳክሽን ኣት ኒርሊ 2 ሚሊዮን ቶንስ 1.2 ሚሊዮን ቶንስ ብለና ኣሎ ስለዚ እዘን ሃገራት እዚኣተን እቲ ዝበዝሐ ፐርሰንቴጅ ናይቲ ፍርያት ምፍራይ ናይ እኽሊ ብራዚል ማለት ዝሰፍሐ ሕርሻታት ዘለዎ እዩ ቻይና ማለት ዝበዝሐ ህዝቢ ዘለዎ እዩ ህንዲ ማለት ዝበዝሐ ህዝቢ ዘለዎ እዩ ስለዚ እቲ ብሪክስ ዝበሃል ነዚ ዕዳጋ እዚ ክቋዓፀሮ ዝኽእል ስለዝኾነ ብምግዛእ ናቱ ብምጥቃም ናቱ ብምፍራይ ናቱ ስለዚ ስለምንታይ ኢና ኣብዞም ሃገራት እዚኣቶም ንፅጋዕ ብምባል ዝወሰዶ ስጉምቲ እቲ ዝዓበየ ስጉምቲ ንናይ ኣሜሪካን ኤውሮፓን ዕብለላ ወይ እውን ናይ ቁጠባ ፅልዋ ዝነበሮም ሕቆኦም ዝሰብር እዩ ስለዚ ዲዶላራይዜሽን ወይ እውን ካብ ዶላር ወፃኢ ቁጠባ ይኸይድ ኣለዉ ክንብል ከለና ካብ ዜሮ ዝተበገሰ ኣይኮነን ሕጂ ድማ መን ይኣትዎም ኣለዉ ዩኤኢ ዝበሃል እኽሊ ዝገዝእ መብዛሕትኡ ግዜ ካብ ደገ ዝገዝእ ስዑድያ ዝበሃል ዝገዝእ ኢራን ዝበሃል መዓት ህዝቢ ዘለዎ ዝገዝእ ስለዚ እዚኣቶም ድማ ነዳዲ ዘለዎም እዮም ፀጋታት ዘለዎም እዮም ስለዚ እንታይ ኢና ንርኢ ዘለና እቲ ፀጋታት ኣብ ዓለምና ዘድሊ ንክትነብር ዘድልየካ እቶም ነሰሲቲ ዝኾኑ ኣብዚኣቶም እዮም ዘለዉ እዚኣቶም ኢትዮጵያ ማለት 100 ሚሊዮን ህዝቢ እዩ ግብፂ ማለት 80 ሚሊዮን ህዝቢ እዩ ስለዚ ኣገይን ዝበዝሕ ህዝቢ ዝዓበየ ፀጋታት መሬት ዘለዎ ዝሕረስ መሬት ዘለዎ ህዝቢ ዘለዎ ኩላቶም ኣብዚ ብሪክስ እዮም ኮይኖም ዘለዉ ድሮ ድማ ፀጋታት ስለ ዘሎ በዚ ተማእኺሎም ነቲ ኩነታት ክቋፀርዎን ዶሚኔት ክገብርዎን ይብገስ ኣለዉ ኩሉ እዚ ንሪኦ ዘለና ድማ ንኤርትራ ዓብዪ ጉድ ኒውስ እዩ ምክንያቱ እቲ ሰንተር ኦፍ ናይቲ ፅልዋ ናይ ዓለምና ኣሜሪካን ኤውሮፓን ኣብ ዝኾኑሉ ንኤርትራ የርባሓን ካብ 91 ጥራይ ይብለኩም ኣለኹን ካብ ካልኣይ ኩነት ዓለም ጀሚራ ኤርትራ ኩሉ ግዜ ውሳነ ናይ ኤውሮፓን ኣሜሪካን ኣንፃር ረብሓ ህዝቢ ኤርትራ እዩ ነይሩ ንህዝቢ ኤርትራ ኣብ ሓደጋ ዝእቱ ኣንፃር ረብሓታቱን ኣንፃር ህላዊኡን እዮም ዝኸዱ ነይሮም ስለዚ ናይዚኦም ፅልዋ ምእላዩ ድሕሪ ናፅነት እውን እንተኾነ ብጀካብተን ቀዳሞት ውሕዳት ዓመታት ካብ መጀመሪኡ ምስ ተፃበእዎ ኣብዚ እዋን እዚ ድማ ኢፌክቲቭሊ ኣብ እገዳ ናይ ኤውሮፓን ኣሜሪካን ዘሎ ሃገር እዩ ስለዚ እዚ ናይ ብሪክስ ምንቅስቃሳት ንኤርትራ ሙሉእ ብምሉእ ከርባሓ ዝኽእል ኣድቫንተጅ ክባ ዝኽእል እዩ ዋላ እውን ኣሜሪካ ወይ እውን ጥልያን ድዩ ካልእ መፅኡ ሽርክና እንተፈጠረ እውን ንኤርትራ ዓብ ለቨሬጅ ዓብ ሓይሊ ሃልይዎም እዮም ኣብቲ ዲስካሽን ክመፁ እምበር ነቲ እገዳ ንኽኣሊሎም ጥራይ ኣይኮነን ኤቭሪ ስጉምቲ እዚ ብሪክስ ዝገብሮ ዘሎ ንኤርትራ ካብቲ ዘላቶ ዕፅዋን ክባል ንክትወፅእ ዝበለፀ ዕድልን ዝበለፀ ቻንስን ትፈጥረላ ዘሎ ኩነታት ኢና ንርኢ ዘለና ስለዚ እዚ ብዓብዪ ምርዳእ የድልዮ እስከ ንመለስ ናብታ ናይ ኣትቦ full members of the BRICS bloc. And these agreements go beyond purely economic or finance related issues.
One of such recent initiatives was Russia's proposal to create an inter-bloc grain exchange. On June the 14th, the BRICS agriculture ministers met and supported the idea of a new grain platform between member countries. This is a truly significant development because its primary focus is social development and the expansion of areas that would be mutually beneficial to these emerging markets. The BRICS grain exchange would support Niger. ካብዚያ ንሰማዕ ፀናሕና ኣብዚ ናይ ብሪክስ ስጉምቲ ዝገብሮ ዘሎ ናይ ብሓቂ ጌም ናይ ፖለቲካን ቁጠባን ናይ ዓለምና ጌም ቼንጀር ዝኾነ ኣብዚ ሓለፈ ፔይመንት ጌትዌይ ወይ እውን እዚ ስዊፍት ዝበሃል ኢንተርናሽናል ፔይመንት ዝበሃል ዝነበረ ንዑ ገዲፎም ኤምብሪጅ ዝበሃል ከመይ ጌርካ ብብሎክቼን ዝተሰነየ ቻይና ዘይተቋፀሮ ራሽያ ዘይተቋፀሮ ካልእ ሃገር ዘይተቋፀሮ ኩለን ሃገራት ማዕረ ኮይነን ዝሳተፋሉ ፕላትፎርም ይፈጥሩ ኣለው ተወሳኺ ድማ ሕጂ ኤክስቼንጅ ይፈጥሩ ኣለው እቲ ካልእ ዝግበር ዘሎ ሽርክነታትን ብባጤራኻ ንግድናቶምን እቲ ዘሎ ምዕሩይ ዝኾነ ፍትሓዊ ዝኾነ ኣካይዳን ናይ ብሓቂ ነቲ ዓለምና ሰላማዊ ወይ እውን ዓብላልነት ካብቲ ግበታን ዓብላልነትን ናይ ኣሜሪካ የውፅዋ ከም ዘለዎ ኢና ንርኢ ዘለና እዚ ጥራይ ግን ኣይኮነን እቲ ፅቡቕ ነገር ኣብዚ ወላተን ሃገራት ንኣሽቱ ሃገራት እውን ንኣብነት ኒጀር ትበሃል ሃገር ንፈረንሳን ኤሮጳን ጌራቶም ዘላ ማዕድናት ናተዩ ብምባል ናይ ዓመታት መግዛእትን ጭቆናን ዝነበረ ከመይ ገይሮም ልሒቆም የውፅዎ ኣለዉ ኣብዚ ድማ እዚኣቶም ድማ ምስመን ስለ ዝቐረቡ እዩ ምስ ራሽያን ቻይናን በቐረባ ይሰርሑ ስለ ዘሎ The rift between the Niger and former colonial power France grows wider as the West African country has confirmed it's taking back control of a French-run uranium mine. The Council of Ministers adopted a draft decree withdrawing the permit for large-scale uranium exploitation. Thus, the Imurering permit now returns to the public domain of the state. Nigerian authorities have revoked the Orano nuclear fuel producer's license for failing to fulfill government demands to resume mining. The freeze in operations was instituted in 2011 due to the collapse of global uranium prices. The French power group argues it had resumed. እንታይ ኢና ንርኢ ዘለና እዚ ምዕባለታት ምናልባት ከምዚ ውራይልና ንኣሽ ደሊና ነምፃልኩም ዘለና ነው this is actually major events በዓለም ደረጃ ዓብይ ኣቓልቦ ናይ ዓለም ስዒቦም ዘለዉ እዮም ኩላቶም እሳቶም ድማ ኣፍሪካ ሓድሽ ዓይነት ናጽነት ተስተማቕር ከም ዘላ ሓድሽ ዓይነት ሓይሊ ተስተማቕር ከም ዘላ ምዕራባዊ ዓለም ድማ ዝነበሮ ኮንትሮል ካብ መዓልቲ ናብ መዓልቲ ሉዝ እናገበሮ ይኸይድ ከም ዘሎን እቲ ኩነታት ድማ ብሓቂ ነቲ ናብነት እዚ ኦራኖ ዝበሃል ካምፓኒ ነቲ ዩራኒየም ናይ ኒጀር ንዓመታት ብሒትዎ ዝነበረ ዝኾነ ይኹን ረብሓ ነቲ ህዝቢ ዘሂብ ዝነበረ እዩ ስለዚ ንዕኦም ግሒጦም ኣልዮም ብናይ ራሽያ ካምፓኒ ክትክኡ ወይ ይፍትኑ ኣለዉ እዚ ማለት ድማ ነቲ ቁጠባ ናይ ኒጀር ዓብዪ ኣስተዋፅኦ ዘለዎ እዩ ንራሽያ እውን ዓብ ኣስተዋፅኦን ፅልዋን ዘለዎ እዩ ምዕራባዊ ዓለም ድማ ብወታደራዊ ሓይሊ ጥራይ ዘይኮነስ ብቁጠባዊ ዓይኒ እውን ፅልዋናቶም ኣብ ምዕራባውያን ኣብ ሃገራት ኣፍሪካ በዓል ኒጀር ዝገብርዎ ዘለዎ ስጉምቲ ንኤርትራ መክሰብ ኣለዋ ስለምንታይ ንነፍስ ወከፍ ስጉምትናቶም ምዕራባውያን ሃገራት ክሳዕ ክንደይ ተፀሊኦም ከም ዘለውን ኢቭን ብንኣሽቱ ሃገራት ሑቲ ኣብ ቀይ ባሕሪ ዝገብሮም ዘሎ ይብለኩም ፀኒሐ ኒጀር ማለት ብዕልዋ ዝመፅእ ዓመት ከማንደይ ገብራ ኣብ ስልጣን እዩ ስለዚ እዚኣቶም ከምኡ ዝገብሩ እንተኮይኖም 30 ዓመት ተመክሮ ዘለዎ 30 ዓመት ናይ ሰውራ ተመክሮ ናይ 60 ዓመት ተመክሮ ናይ ቃልሲ ዘለዎ ከም መንግስቲ ናይ ኤርትራ ብፍጹም ክወዳደርዎን ምስ ክጻብኡ ምናልባት ናይ ግዜ ሕቶ ዳይምበር ንዑ ተጻቢካ ከተምፅኦ ትኽእል ለውጢ ከምዘየለ ንኽኣምኑ ክሕግዞም ዝኽእል እዩ that's why ድማ ዘምፃልኩም ዘለኹ ሕጂ ምናልባት እታ ናይ መወደታ ናይ ኬንያ ክንሪና ናይ ሱዳን ክንሪና መንታን ከይበዝሓና permit for the deposit will have a negative impact on the economic, social and societal development of the region. Orano remains willing to keep all channels of communication open with the need to challenge the decision to withdraw. Historically, Paris has been a major importer of Niger's minerals and Niamey accounts for nearly a quarter of the natural uranium supplied to Europe. Niger was one of France's top 3 uranium suppliers in 2022, but it appears that so ከም ትሪእዎ ዘለኹም እዚ ክሳዕ ክንደይ ይረብሑሉ ከም ዝነበሩን እቲ ፍራንስ ካብዚ ሃገር እዚ ክሳዕ ክንደይ ረብሓ ከም ዝነበራን ክሳዕ ክንደይ ይበልዕዋ ከም ዝነበሩን እቲ ናይ ራሽያ ዝነበረ ናይ ፍራንስ ዝነበረ ራሽያ ክትሕዞ ሽርክነት ማለት እዩ ራሽያ ድማ ብዙሕ ፀጋታት ናታ ዘለዋ ስለ ዝኾነት ሃገራት ኣፍሪካ ብትክክል እተርብሖም እትጠቕሞምን ሃገር ከም ምዃና መጠን ሃገራት ኣፍሪካ ካብ መዓልቲ ናብ መዓልቲ ናብ ኣገጾም ይጥምቱ ኣለዉ ናይ ብሓቂ ተስፋ ዝህብ ኩነታት እዩ ራሽያ ትብቃዕት ኣለዋ እቲ ቴክኖሎጂ ኣለዋ ጥራይ ኣብ ውግእ ስለ ዘላ ከምቲ ዝደለ ኤንጌጅመንት ፑቲን ዝኸዶ ዘሎ ገይም ኣበይ ደቂሱ ነይሩ ኢኻ ትብሎ ኣብ ኤስያ ዝገብሮ ዘሎ ምዕባለ ኣብ ዩሮ ኤሽያ ዝገብሮ ዘሎ ምዕባለ ኣብ ኣፍሪካ ዝገብሮ እዚ ኩሉ ኸ ኣብ ሰፊሕ ዝኾነ ውግእ ኣብ ዩክሬን ምስ ሙሉእ ኤሮጳን ኣሜሪካን
ባጽዋራቶምን በገንዘቦም ሳትፎ ዘሎ እናተገበረ ከሎ ስለዚ this man is really changing the trajectory ናይ ዓለምና ዝቕይር ዘሎ እዩ ብኡ መጠርጥራይ ተሪኻዮ ዓብ ሪስፔክት ክወሃቦ ዝግባእ እዩ ምክንያቱ 27 መራሕቲ ልዕሊኦም ድማ ጽልዋንን ገንዘብን ዘለዎም ሃገራት ጠጠዋ ቢሉ ጥራይ ዘይኮነስ ብወታደራዊ ጥራይ ዘይኮነስ ብፖለቲካዊ መዳይ እውን ዘጋቢሉ ሒዝዎም ዘሎ እዩ ስለዚ ቢግ ሪስፔክት ዝግብኦ ኮይኑ ይስምዓኒ ሕጂ ናብ ሱዳን ክንሓልፍ ኢና ድሕሪኡ ቀጣ Paramilitary rapid support forces say they've captured an important city in the southeast. They now claim to have taken over Sinjar, which is the capital of Sennar state. The Sudanese army, though, says it's still fighting in that area. Meanwhile, thousands. So, Sudan ማለት ዓዲ ፉልን ዓዲ ሰሓቅን enjoymenትን ዝነበረ ሃገር ሎሚ ዓዲ ስቃይን ዓዲ ሞትን ዓዲ ውግን ዕግርግርን ኮይኑ ስለዚ ሲንጃ ዝበሃል ከተማ እቶም ኣብቲ ናይ ስናር ዝበሃል ከባቢ እቲ RSF ወይ ከዓ ትዕጡቕ ምልሻ ነዛ ቦታ እዚኣ ከም ዝተቆፃፀረ እዚ ድማ ዶብ ናይ ኢትዮጵያ ከም ዝኾነ ከም ምዃኑ መጠን ናበይ ገፁ ይቐርብ ከም ዘሎ ኢና ንርኢ ዘለና ስለዚ እቲ ጉዳይ ምስ ኢትዮጵያ ለጊቡ ከም ዘሎ ኣብዚ እዋን እዚ ምናልባት እቲ RSF ነዚ ስጉምቲ ዝወስዶ ዘሎ ብመንገዲ ኢትዮጵያ ክመፆ ዝኽእል ወይ እውን ሎጂስቲካዊ ሓገዝ ንምርካብ ወይ እውን ዝኾነ ይኹን ክኸውን ይኽእል እዩ ምክንያቱ ብጫት ብዙሕ ፀቕጢ ይመፅእ ስለ ዘሎ ምናልባት ስትራቴጂካዊ ምንቅስቃስ ንክገብር ኢሉ ክኸውን ይኽእል እዩ እስከ ንስማዕ People have been forced to flee their homes due to the fighting between the army and the RSF. This conflict has already created the world's largest displacement crisis. According to a UN-backed study, nearly 26 million people, half of Sudan's population, are facing acute food insecurity, with 755,000 on the brink of starvation. ሰሚዕኩሞም ዶ ከባቢ 26 ሚሊዮን ህዝቢ ናይ ሱዳን ዳርጋ ደርቂ ዲቕ ዝበለ ደርቂ acute starvation ወይ ከዓ food shortage ብሎ ኣለዎ ስለዚ ሕልፍ ዝበለ ፀገም ናይ መግቢ 26 ሚሊዮን ሃገር ብምልእቲ ኣብ ሓደጋ ወዲቓ ከም ዘላ ጥራይ ዝነግረካ እዚ ድማ እንታይ እዩ ሃገርካ በዓልካ ፅንሒልና ክንሪኦም ኢና እቶም ተቃወምቲና ዝብሉ እንታይ ከም ኣብ ሱዳን ዝተገበረ ከም ጅግንነት ክገልፅዎ ከለዉ ክንሪኢና ናይ ብሓቂ ዘሰካሓካን ዘሰንብደካን እዩ ሓደ ሰብ ካብ ከባቢኡ ዘይመሃር ተኮይኑ እምኒ ጥራይ እየ ዝብልኣነ ንናይ ሱዳን ጉዳይ እናረኣየ ከሎ ንሱዳን ከም ኣብነት ከም ፅቡቅ ኣብነት ክጥቀመላ ዝደሊ ተኮይኑ ናይ ብሓቂ ሕማቅ ናይ ሃገርና ዝመነ ሰብ ምዃኑ ጥራይ ዝፈልጥ ፅንሒልና ክንሰምዖ ኢና Well, let's speak to Hiba Morgan. She joins us now from the Sudanese capital, Khartoum. Hiba, as we were saying earlier, the RSF took Al Fula, which is the capital of West Kordofan, some 10 days ago. They now say they've taken Sinjar, although the army is disputing that. Are we seeing military momentum build here? What we are definitely seeing right now, Nastasia, is that the RSF is gaining more and more control of territory around Sudan, especially towards the southeast and southwestern parts of the country. They already control a large portion of the Darfur region, with the exception of Al-Fashir, which is the only remaining city under So እንታይ ትብል ዘላ እቲ RSF ዝበሃል ብዙሕ ቦታታት ይቆፃፀር ከም ዘሎን ነቲ ዳርፎር ዝበሃል ዝዓበየ ክፋል ናቱ ተቆፃፂርዎ ከም ዘሎን ብጀካ እቲ ከተማ ኣልፋሽር ዝበሃል እንተደይ ኮይኑ ንዝዓበየ ክፋል ናቱ ተቆፃፂርዎ ከም ዘሎን ካልእ ክፋላት ድማ ሕጂ ኣብ ደቡባዊ ምብራቅ ገፁ ተሪቶሪ ወይ ግዛእታት ይቆፃፀር ከም ዘሎን ሓንቲ መፅናዕታዊ ፅሕፍቲ ዘንበብኳ እንታይ ትብል at the end of the day እቲ ሱዳን ኣብ ክልተ ክትምቃል ከም ትኽእል እቲ ቀንዲ ድማ እዚ ዝግበር ዘሎ ናይ RSF ምንቅስቃስ ዘድሊ ቦታታት ሒዙ ኣብ ጣውላ ክመፅእ ከሎ እቲ ሃገር ክትምቃል ኣለዋ ብምባል እቲ ሓደ ክፋል እቲ ሰራዊት ሱዳን ተቆፃፂርዎ ዘሎ እቲ ሰሜን ወይ ከዓ ሸረግ ምብራቅ ዘሎ ተደመሮ ካልእ ወሲድካ ሓደ ሃገር እቲ ካልእ ድማ ነቲ ደቡብ ይኹን ነዚታት ሒዝካ ድማ ካልእ ሃገር ንምስራት ከም ሓደ ዲስካሽን ክመፅእ ከም ዝኽእል እዩ ዝንገር ዘሎ ስለዚ ሱዳን ዝበሃል ሃገር ከም ቀደሙ ክቅፅል ኢልካ ክትኣምን ኣዝዩ ከቢድ እዩ ዘሎ ምክንያቱ እዚኦም ክልተ ጥራይ ኣይኮኑን ካልኦት ብዙሓት ዕጡቃት ውጅለታት ኣሎ በብወገኖም ናቶም ረብሓ ከሳለጡ ዝፍትኑ ሕጊ ኣልቦነት ነቲ ስርቂ ናይ ማዕድናት ናይቲ ሃገር ብናይ ወፃኢ ሓይልታት ዝግበር ዘሎ ድማ ካልእ ኣርስቲ እዩ ስለዚ ዓብይ ትራጀዲ ዘጋጥም ዘሎ ኣብ ሱዳን ጀስታ ኣብ ጎረቤቱ ኢትዮጵያ ዝነበረ ድማ ካብ ትግራይ ዘጋጠመ ርኢና ኣለና ሕጂ ኣብ ኣምሓራን ኣብ ኦሮሞን ድማ ፅንኢልና ክንሪኦ ኢና ስለዚ እንታይ ንርኢ ኣለና ናይ ብሓቂ ዘሕዝን ኩነታት ናይ ብሓቂ ዘሰንብት ኩነታት ኢና ንርኢ ዘለና ብዙሕ ነገራት ኣሎ ኣብዚ ከሪአኩም ስለዘይክል ክንሰግሮ ጥራይና ንኽእል ስለዚ እቲ ሁማኒታርያን ዲዛስተር ኣብዚ ሃገር ዘሎ ግን ምግላፅ ዘድልዮ ይመስለኒ ኦልሬዲ ኣብ ጎረቤት ስለ ዘለና በትን በፂሕና ኣሎ ሕጂ ኔክስት ናበይ ክንሰግር ኢና ናብ ኬንያ ክንሰግር ፕሊስ ላይ ግበሩ ኮሜንት ናትኩም ካግበሩ ጉዳይ ናይ ኬንያ ድማ ኩልና ንከታተሎ ዘለና ኢና ለንቀነ ድማ
ዊልያም ሩቶ ኣብ ቴሌቪዥን ናይቲ ሃገር ቀሪቡ ምስ ጋዜጠኛታት ኢንተርቪው ገይሩሎ ነቲ ጉዳይ እቲ ምክንያቱ ካብ ቁፅፅር ወፃኢ ይኸይድ ስለ ዘሎ እቲ ኩነታት ናበይ ገፁ ክምዕብል ይኽእል ዝብል ተረርቲ ሕቶታት ድማ ወሪድዎ ናይ ብሓቂ ድማ ከዋርድዎ ክንርኢ ኢና all that. Yes. They are not interested in that. That's okay, but that's the reality. But if you are not, if you do not want to listen to Your Excellency, Your Excellency, because I need you to address a very important issue here, and that is. ሕጂ ዝሓቶ ዘረባ ስሙ ሳዕ ክንደይ ስእሊ ናይቲ ህዝቢ ወይ እውን ኣብቲ ሃገር እቲ እንታይ ዓይነት ስእሊ ከም ዘሎ ኣብ ልዕሊ ዊልያም ሩቶ ሕጂ ስምዕዎ One of a trust deficit. There are Kenyans who watch you, Your Excellency, and I don't know whether you are aware that they don't trust what you say. They don't believe what you say. Are you aware, Your Excellency, for example, that a lot of Kenyans increasingly don't associate the truth with you? ሰዓት እዚኣ ብጣዕሚ ከባድ እያ እንታይ ዝብሎ ዘሎ ናይ እምነት ጉድለት ብዙሕ ህዝቢ ናይ ህዝቢ ኬንያ ኣብ ልዕሊኻ እምነት ከም ዘይብሉን ናይ እምነት ፀገም ከም ዘለዎን ብሕፅር ዝበለ ድማ ክደፍረካ አይደልን ዓይነት እዩ ሓቂ ኣባኻ ከም ዘይርእይዋን ንዓኻሲ ከም ሓቀኛ ሰብ ከም ዘይቆፅሩኻ እዩ ዝብሎ ዘሎ ብሕፅር ዝበለ ሲ ሓሳዊኻ እዩ ዝብሎ ዘሎ ሓሳዊኻ ህዝቢ ኬንያ ድማ ብተደጋጋሚ ነዚ ነገር እዚ ሓቲትና ለብለሎ እስከ መልስናት ንስማዕ That is your assessment because you have never associated the truth with me from the beginning. No, there's quite a number of No, I mean, that is your assessment. We asked people before we came here. That is the assessment. እንታይ ብለሎ እዚኣ ናትካያ ምክንያቱ እቲ ሓቂ ካባይ ክትረኽባ ወይ እውን ነቲ ሓቅነተይን ሓሶተይን ኣሰስ ክትገብሮ ወይ ክትዕቅኖ ኣይፈተንካን ስለዚ ዘረባ እዚኣ ናትካያ ዝብሎ ዘሎ ግን መሊሶም ከብልዎ እዮም ከረየኩም እየ ስለምንታይ ከምኦም And many of those that responded to me directly and to even our platforms on KTN News, on Spice FM, on NTV, on Citizen, and we were asking them, what question should we ask the president this evening? And the one thing that many of them are saying is, when will he stop lying? This is crazy, man. So, ንብዙሓት ሰባት ብዝተፈላለየ ፕላትፎርምስ በዚ ናይ ቴሌቪዥን ናድዩ ብካልእ መንገዲ ሓቲትናዮምሲ ንፕሬዚደንት እንታይ ክንሓቶ እንታይ ዓይነት ሕቶታት እንተቕረብናሉ ይሓይሽ ኢልና ኣብ ንሓተሉ ዘለና ገለ ካብቶም ብተደጋጋሚ ዝነገሩናሲ መኣስዩ ሓሶት ከቋርፆ ሓሶት መኣስ ከተቋርፆ ኢኻ ኢልኩም እስካሕተቱልና ኢሎም ናይም ዝብልዎ ዘሎ ምክንያቱ ብዙሕ ግዜ ኣብ ካሜራ መፅኡ ይዛረብ እዩ ስለዚ እቲ ህዝቢ ክሳዕ ክንደይ መረዳእታን ኣጡ ከም ዘለዎ ኢና ንርኢ ዘለና ንስማዕ Can you tell us the truth? Let me say the following. I told the people of Kenya that I would reduce the prices of fertilizer from 7,000 to 2,500. I don't know how that is a lie because they buy it at 2,500. Okay. I told the people of Kenya we're going to have a housing program. هل እንታይ ዝብል ዘሎ ዊልያም ሩቶ ፕሬዚደንት ዊልያም ሩቶ ምናልባት ባል ኬንያ ከቢድ እንዲቶም ጋዜጠኛታት ወይ እውን እቲ ቲቪ ቻነልስ ናይ ዓሌታውነት ኣሎ ብዙሕ ኢንተረስት ስለ ዘሎ ብድሕሪ መጋረጃ እውን ንዑ ከኣልዩ ዝደልዩ ሰባት ኣብቲ ዓዲ እውን ኢድ ክህልዎም ስለ ዝኽእል እዚ ሰብ እዚ ሓደ ብሓደ ይምግቶም ኣሎ ከመይ ጌርኩም እዮም ሓሳቡ ትብሉና ኣነ ናይ ድቑዑ ዋጋ ከጉድሎ የኢለኩም ኣብ ዕዳጋ ከይድኩም ቸግበርዎ ካባነ ዝመፅእ ክሳብ ሕጂ ጎዲሉ ኣሎ ናይ ገዛውቲ ፀገም ንዘሎ መፍትሒ ንክገብር ፕሮጀክት ክገብር የኢለ ንዑ ይገብር ኣለኹ ስለዚ ብኸመይ መልክዕ እዩ ሓሳዊ ትብሉኒ ዘለኹም ብምባል ምናልባት ቶም ጋዜጠኛታት ገለ ኣጀንዳ ከይህልዎም ኢላ ኣነ ንባዕለይ ጥርጠራ ናተይ ኣለኒ ማለት እዩ ስለዚ እንታይ ገይረ ኣብ ዩቱብ ከይደ ርእይቶ ናይ ህዝቢ ክርኢ ክኽእል ኣለኒ ኢለ ስለዚ ፅቕ ኢሎም ሓስዮም የናሽውዎ ወይ እውን የበላሽውዎ ከይህልው እዚ ሰብ እዚ ነቲ ኩነታት ባዕለይ ከረጋግፆ ኣለኒ ብምባል ነቲ ኮሜንት ናይቲ ህዝቢ ከንብበ ኢለ ተበጊሰ ማለት እዩ እንታይ ዝብል እትርኢ ማለት እዩ ኣብቲ ኮሜንት ሕጂ ክትርኢ ኢኹም እንታይ ዝብል ኣላ ቀዳማይ ትመሲልኩም if he is not flying he is lying ብዙሕ ግዜ ሓንቲ ነቐፌታ ዘላቶ ብዙሕ ግዜ ኣብ መገሻ ከም ዘሕልፎ ግዜኡ እንዲዮም ዝነግሩ እንድሕሪ ኣብ መገሻ እንተዘይሃልዩ ይሕስሎ ማለት እዩ እዮም ዝብሉ ስለዚ ካልኣይ ድማ እንታይ ኣብ ታሕቲ ተሪኽማ ኸ ዋት እዚ ሕቶታት እዚ ብዛዕሚ ቀታሊ እዩ ኣነ ብጣዕሚ ሓዚነ ፀነ I almost felt sorry for him to tell until I remembered he's not flying so he must be lying organized ኮይኖም ዝመፁ ዶ ወላ እንታይ ኣይርዳእካኒ በቲ ሕቶታት ናቱ ምብርትዑሲ በቲ መልስናቱ ድማ ዳርጋ ኣሚነዮ ፀኒሐ ግን ድሓር ዘኪረ ኣብ መገሻ እንተዘይኣሎ እንታይ ከም ዝገብር ዘሎ ስለ ዝፈለጥ ንሕሳቡ ዘይተርፍ ስለ ዝኾነ ናበሉ ስለዚ the scary part that truly we don't trust you Mr. President ከምኡ ድማ ተደጋጋሚ ነዚ ኮሜንት እንተረቢብካዮ እምነት ኣብ ልዕሊኡ ከም ዘይብሉ ሓደ ሰብ ከም ዘይኮነ
ስለዚህ lying spirit ብልዎ is a bombshell for him ናይ ሓሶት ከይሞ ክትብል ኢኻ እቲ ህዝቢ ኣብ ተደጋጋሚ ዝዛረቦ ዘሎ the questioning are so tough for him እዚ ወላ እቲ ሕቶታት እውን ሓቂ ሓሽ ሕቶ ኣዝዩ ከቢድ ሕቶ እዩ because of his lies I don't trust him anymore so he has lost it እዚ እውን organized ኮይኖም ፀሓፍዎ ኢኻ ክትብል بزخانة إذا فيديو زيا كيتكم بعضهم كتريوا تقولوا عبد كومنت تاريخهم بقى داي محر عينة حصوتو زي قارص مخانو سبزي تعبيت اللو حصوتنا تكقارص يكلني كاب جيجو كمهار يكلني نابلو بالتعميم زبلو زلو زي ناي ويليام روتو كبيت بدهو يصبي خمزلو نابي جوز خيديو انتاي كغاط مدحريو قصينا نريو حجي نابتي كار قربيت كنحلفينا ስለዚህ ኩሉ ንሪዮ ዘለና ዞባና ኣከመይ ኩነታት በቲ ሓደ ወገን እዚ ኣብ ዲሞክራሲ ዝረአ ዘይ ኣናርኪ ወይ ከዓ ሕንፍሽፍሽ ብጣዕሚ እዩ ዘሕምመካ ግን ፅንሕ ኢልና ንሪኦ ኢና ሽሕ ተመዛበልቲ ወረዳ ጠለምቲ ጣብያታት ውህደት ማይ ኣንበሳ ማይ ዓይንን መድሂን ዓለምን ናብ መረበቶም ተመሊሶም ዝተመዛበለ ህዝቢ ናብ መረበቱ ክምለስ ልዑል ምንቅስቃስ ዝገብሩ ዘለው ግዝያዊ ምሕዳርን ጀነራላት ትግራይ ህዝቢ መሊኡ ናብ መረበቱ ዝኣትወሉ ምንቅስቃስ መስተዳድር አረጋ ከበደ በፕሪቶሪያው ስምምነት መሰረት አወዛጋቢ ቦታዎች መፍትሄ እንዲያገኙ እየሰራ ነው ሲሉ በተናገሩ በማግስቱ ህወሓት በሽራ አካባቢ ያሉ የትግራይ ተፈናቃዮችን ወደ ምዕራብ ትግራይ ያጓጓዙ ነው ሲል በድምጽ የወያኔ በኩል አስታውቋል። በአማራ ክልል ወገን ርዕሰ መስተዳድሩ ከሰጡት ጥቂት ፍንጮች የተባለ ነገር የለም። ህወሓት ወደ አካባቢዎቹ ተፈናቃዮቹን ከመመለሱ በፊት የግድ ያማራ ኣብ ኢትዮጵያ ክመለስ ከለና ናይ ትግራይ ሓይሊ ወይ እውን ናይ ተጋሩ ኣብቲ ጸለምቲ ዝበሃል ኣውራጃታት ከም ትሪእዎ ፀናሕኩም እቶም ተመዛቢሎም ዝነበሩ ህዝቢ ናብ ቦትኦም ናብ መረበቶም ይመለሱ ኣለዉ እዮም ዝብሉ ዘለዉ ብወገን ኣምሓራ ክትርኢ ከለካ ግን ናይ ትግራይ ሓይሊ ኣብ መሬት ናይ ኣምሓራ ይኣቱ ከም ዘሎ እዮም ዝዛረብዎ ዘለዉ ስለዚ ክልተ ዝተፈላለየ تشنع 16 ዓመተ ምህረት ተመዛበልቲ ከተማ ማይ يغرتا مونغو كونكشن هذا جزيت سوفت وير تطوبل يو كقارص كله اغل غيركم تصبيو ثانك يو بحفش اجل انتهينا نرزلنا مونغو زيوم كلتا وغنات حزبي كلتا عينت التحساسبا كم زلون تحدي ريتي رقيبه تمزابيلو زنبر حزبي لسالو كبر كله تحدي دما ورر حيلي نم ريتي اتيو مريت بو بحيلي يغبط كم زلو يزرب ስለዚ እቲ መንግስቲ ናይ ፌደራል ኮይኑ ኣካል ናይ ክልል ኣምሓራ ኣብዚ ጉዳይ እንታይ መርገጽ ክልዎ እዩ ምስቲ ናይ ውዕል ፕሪቶሪያ ዝብልዎ ዘሎ ምስቲ ናይ ኣብዪ ኣሕመድን ህወሓትን ተረዳድዮም ዝገብርዎ ዘሎ ምስ ዩዝር ኣሕመድ መስል ዘሎ ግን ብሓፈሻ እዚ ኩነታት እዚ ብፅቡቅ ክውድእ ዝኽእል ኮይኑ ይስማዓካኒ እዩ ምክንያቱ እቲ ኣብ መንጎም ዘሎ ፍልሊ እቲ ጋፕ ዓብ ስለ ዝኾነ እዚ ድማ ፖለቲካዊ መፍትሒ ዘድልዮ ኩሎም ኣብ ሓደ ጣውላ ኮፍ ኢሎም እንካን ሃባን ተባሂልካ ተረዳዲካ ክትገብሮ ትኽእል እምበር ሓደ ብወገን ምስ ሰንትራል ጋቨርንመንት ተረዳድዩ ዝገብሮ ዘሎ ብፅቡቅ ክውድእ ዝኽእል ኮይኑ ኣይስማዓንን እዩ ግን ክንዕዘቦ ኢና ምስ ግዜ ካልኦት ካብቲ ውሽጢ ትግራይ ዝዛረብዎ ዘለዉ ካስከ ንስማዕ ምክንያቱ ክልተ ነገር ንረብዚ የምታየው ነው እንግዲህ ከአማራ ክልል በጦርነት ላይ ነው ኦሮሚያ ተመሳሳይ ነገር ውስጥ ገብቷል ያለው እንደገና አሁን ይባስ ብሎ ምናምን ነገር በእኛም ያለ መረጃ ልናገርም ያለው በአፋሮችና በሶማሌ መካከል ከፍተኛ የሆነ ውጊያ ተሰሙ ውጊያዎችም ተደርገው ለከፍተኛ ደረጃ ውጊያ ሊያደርጉ ወደሚችሉበት ደረጃ እየተገፉ ነው በሐፈሻ እቲ መዛረባርሲ ኢትዮጵያ ዝበሃል ሃገር ኣብዪ ኣሕመድ ቱሪስትስ ናይ ጸለምቲ ኣፍሪካውያን ኣምፅኡ ኣብ ኣዲስ አበባ ፓርክታት ይምርቃሎ ከተማታት ይምርቃሎ ሃገር ትምዕብል ኣላ ዝብል ስእሊ ክዝርግሕ ይደሊ ኣሎ ካብቲ ሃገር ውፅእ ምስ በልካ ኣብ ክልል ኣምሓራ ብርቱዕ ዝኾነ ውግእ ጥራይ ዘይኮነ ሕጂ ድማ ካልእ ዓይነት ኣንግል ናይ ተፃብኦ ንርኢ ኣለና ኣብ ኦሮማ ዘሎ ኩነታት መፍትሒ ረኺቡ ኢልካ ክትዛረበሉ ትኽእል ኣይኮነን ኣብ ትግራይ ዘሎ ኩነታት ንሪኦ ኣለና ኣብ መንጎ ሶማልን ዓፋርን ዘሎ ኩነታት ክንደይ ግዜ ሪፖርት ገይረልኩም ኣለኹ መዓት ሽግሪ ዘለዋ እቲ ሃገር ስለዚ ቀዳምነት እንታይ ምዃኑ ንኣብዪ ኣሕመድ ንክትርዶ ዘሸግር እዩ ግን እዚ ውሽጣዊ ጉዳይ ናቶም ኢልካ እውን ክትሓልፎ ትኽእል ኢኻ ምክንያቱ ያ ግን ነዚ ከም ሓደ ፅቡቅ ነገር ገሊፆም ዝዛረቡ ክሰምዑ ኢኹም ሕጂ ከምዚ ግር ከይብለኩም ግን እስከ ኣብዚኦም ጉዳይ ናይ ትግራይ ንስማዕ ክንዲ ናቶም ጉዳይ ገዲፎም ናበይ ገፆም ይጥምቱ ከም ዘለዉ ولا حتى يتفصل مسكم التجري أناركي يزال أناركي ناي جيتاتشو محدرة نمن يتكلم يزال
ናይ ተሕታትነት ጉዳይ ካብ ትግራይ ቀስ እናበለት እናሃሰሰት ትኸይድ ካልኣይ ንሻዕብያ ጥዒሙ መሬትና ክንብላ ሕዙ ቀፂሉ ህዝቢ ትግራይ ኸ ይሰቃየሉ ጌታቸው ረዳ ኣብ ስልጣን ምህላውሲ ንኢትዮጵያ ትግራይ ብጣዕሚ ሓሲዋ ዘሎ ሕጊ ኣልቦነት ነጊሱሎ እዚ ድማ ጥቕሚ መጀመርያ ንኣብይ ኣሕመድ እዩ ዝብል ዘሎ ናይ ውሽጣዊ ጉዳይኩም ካልኣይ ድማ ንሻዕብያ ዓብ ጥቕሚ ገይሩሉ ዘሎ ምክንያቱ ተገብር ነይሮ ሻዕብያ ሳቤ ናይ መሬትኩም ይወሪድኩም እዚኣቶም ብጀካ ነገር ምፅሕታር I think ካልእ ናይ መፍትሒ ሓሳብ ክህልዎም ኣይክእልን እዩ ጉዳይኩም ኣብ መቐለን ኣብ ካልእን ዘሎ ድማ ምሻዕብያ ዝተሓሓዝ የብሉን እቶም ህወሓት ንስኸቶም ክመልስዎም ዝደልዩ ዘለዉ ህወሓት እውን እንተኾኑ እኮ ን26 ዓመት ንሶም ዘርእዎ እዩ ኢትዮጵያ ሎሚ ኮይኑ ዘለዎ ግን ጉዳዮም ባዕሎም ጠሚቶም ክንዲ ዝፈትሑ መመሊሶም ናብ ኤርትራ ገጾም ከፀግዕዎ ይኸት ህዝቢ ኤርትራ እውን ይሰቃየሉ ሳልሳይ ናይ ኣምሓራ ጎበዕቲ ሓይልታት ንዓቶም ጥዒሙ ቀስ እናበሉ they are building their case እንታይም ዝብሉ ዘለዎ ጌታቸው ረዳ ምስ ኣብይ ኣሕመድ ተረዳድዩ ናብቶም ኣምሓራ ሒዝዎም ዝነበረ ህዝቢ ትግራይ ይመለስ ኣሎ እናተባሃለ ከሎሲ ጌታቸው ረዳ ንመን ይጠቅም ኣሎ ብልለው ንፋኖ ይጠቅሞም ኣሎ ብፍጹም ኮይካ ክትርድኦም ዘይትኽእል ብግምጣል ድዮም ትዛረቡ ወይስ ከኽፉ ኢሎም እዮም ትዛረቡ ንመን እዮም ከሽክዕዎ ዝፍትኑ እቲ ንሪኦ ዘለና ሚድያ ካሊእ ግን ውሽጣዊ ጉዳዮም ያነ ክንፈልጦ ኣለና ክነስዕሎ ኣለና ዝብልዎ ዘለዉ ምክንያቱ ብዛዕባ ሃገርና ስለ ዝዛረቡ ዘለዉ ናይ ብሓቂ ምስትውዓል ዘድልየ እዩ ሕጂ ንመለስ ኣብቲ ውሽጣዊ ፖለቲካና ዝፃወትዎ ዘለዉ ከዓ ነገር ንርኢ ሕጂ ዝብል ሰሚዐ ነይረስ ኣብ ኢትዮጵያ ሲ ቅድሚኹም ካሊእ ኣፍልጦ ዝተዋሃበ ውዳብ ኣሎ ብርጌድና ሓመዱ ብዕሊ ብመንግስቲ ኢትዮጵያ ኣፍልጦ ተዋሂብዎ ድዩ ዝተዋሃበኩም ነገር ኣሎ ዶ መፂኹም እንታይ ረኺብኩም ኣዲስ ኣበባ ከይድኩም ተባሂልኩም ሲ ፅንዓት ተፅንዑ ኢኹም መፂኹም ምስ መንግስቲ ርክብ ፈጢርኩም ዶ ምንቅስቃስኩም እንታይ ይመስል ምዕባለኹም እቲ ሰብ እውን ዝመስለኒ እቲ ዝከታተል ኣብ ደገ ዘሎ ክሰምዖ ዝደሊ ሓድሽ ነገር ኣሎ ከምቲ ዝበልካዮ ናብ ባይታ ክወርድ ተግባራዊ ዝኾነ ስራሕ ክጅምረሉ እዩ ባህጉ እዚ ተተሓሒዙ እንታይ ኢኹም ክተስምዕዎ እንታይ ረኺብኩም እዚኣ ሰብ እዚኣ ብሓቂ ብኤርትራውያን በቶም ተቃዋምቲና ባህልቲ ትዛዕበየ ቢቢሲ ወይ ሲኤንኤን ናቶም እያ ኮይናቶም ዘላ ናብኣ ከይዶም እዮም እንድዒ ንሳድያ መፍትሒ ተምፅእ ኮይኑ ዝስምዖም ኮይኑ ሚድያ ስለዘይብሎም ድዮም ናብኡ ዝኸዱ I don't understand it but ናቶም ወለንታዊ ስራሕ እዩ ንሳ ድማ ኣብ ትግራይ ሓደ ትግራዋይ እንታይ ኢሉ ፅሒፍላ ፌስቡክ ሪአ ነይረ ኣብ መቐለ ደቂ ኣንስትዮ ይቕተላ ኣብ ትግራይ ደቂ ኣንስትዮ ይቕተላ ውሽጣዊ ፀገም ብልሽውናን ግዕዚና ናይ ትግራይ ብዓብዩ ከሎ ፖለቲካ ናይ ኤርትራ ንክትፍትን ትፅዕር ዘላ ወይ እውን ፖለቲካ ናይ ኤርትራ ቀዳምነት ኮይኑ ዝስማዓ ዘሎ ብምባል ገሊፅዋ ነይሩ ነገር እንጌራ ስለዝኾነ ኣብ ዘርባሓ ክትዋሳእ ንቡር እዩ ግን ዘሕዝን እዩ ኣብዚ ከከይዶም ክናዘዙ ክፍትኑ ከለዉ ንመን እዮም ከእምኑ ዝፍትኑ ንተጋሩ ድዮም ከእምኑ ዝፍትኑ ዋላ ናይ ኤርትራውያን ናይ ብሓቂ ዝሕፍርን ዘስሕቕን እውን ክትብለ ትኽእል ሓድሽ ነገር ኣለ ኦኬ ናይ ዝሓለፈ ዝተራኸብናሉ ኣዳራሽ ርኢኸ ነይርክ ድያ እሱቲ ኣዳራሽ ናይ መንግስቲ እዩ ሆል መልሲ ይመስለኒ እቲ ምስ መንግስቲ ዘሎ ርክባት ማለት እዩ ቅድሚ ሕጂ እንታይ ድዩ ብዝተኻለ መልክዕ ንሕና ብኩሉ መልክዕ ክንገጥሞ ኢና ነዚ ጉዳይ እዚ እውን እንታይ ፀኒሐ መሲሉ ክሳብ ሕጂ ዝኾነ ኣካል ከም ዲፕሎማሲ ፅሑፍ ኣእትዩ ይሓትት ኢና መንግስቲ ሶ በቲ ስም ናይ በርጌድና ሓመዱ ብዙሓት ሓቲቶም ፀኒሖም እዮም ሶ እዞም ኣካላት እዚኦም ገሊኦም ኣፍልጦ ዝረኸቡ ፀኒሖም እዮም ሕጂ ንሕና መፃና ግን ኣበለው ኣባይታ የለን ተኣካል በርጌድና ሓመዱ እዚ እንደኩም መሪሕነት ዝቐመጠ ግን anyway ክንሰምዖ ስለ ዘለና እምበር ብዙሕ ዓብ ነገር ኮይኑ ስለ ዝኾነ ይኮነን ኣብዚ ኸ ስምዑ እቲ ዝግበር ዘሎ ምናልባት መሰጋገር እዚኣ ክንጥቀም ሞ ድሕሪኡ ካልእ ካለና ሞ ሃገር ለለኩሉ ነገር ሃገር ንብል ስለ ዘለና መርገፂኻ ነፅእ ኤርትራዊ የልካ ሰብ ከይተደናግር እወ ኤርትራዊ እውን ከይትብል ኣብ ስደት ተቆይጥካ ስለ ዘይትፈልጦን ወዲ ሰዓል መን ኢኻ ኸንስኻ ወዲ መን ክትበሃል እስከ መልሰለይ ብዘይ ሓሶት ብዘይ ምትላል እምበር ከም ወያ በቕሊ ኣቦኽ መን እዩ ምስ ተባህለት ፈረሳ እኮ እዩ ድያ ዝበለት ስኻ እውን ከምኡ ኢኻ ስምካን ስም ኣቦኻን ፀዊዕካ ኣባ ሓጎት ተበሉኻ ዳሽ ስም ኣዲኻ ፀዊዕካ ኣቦኣ ምስ በሉኻ ብላሽ ሕማቕ ዘርእኻ ንስኻ ናይ መንነት ፈርካሽ ሰባት ኣባላት ግሎባል እዮም ጆን ብላክ
موسى دجن زبحال على ناي شودن أبو أمبر كبرهم زبحال على ماله حجي زيهم مستفاد عليه مغنيات فريقهم كفت من قدنا ماله متى كذا خنقبر انترنا أبي يومنا كله نعبنا دجن استفاد عليه زي أبو أمبر ناي شودن ماله استفاد عليه مغنيات همسي نقدر مالتي حدا ناي كدان يبليني صنيحو اسو مسملسنا له سندي يبليني سند خاف نمقلك عينا لنا ني ايربورت ما كدي يبليني ارلانداس يبليني لنا فسحف እንደዚህ ለዚህ ከምዚ ዝኣመሰለ ዓብይ ቁም ነገር ህዝባዊ ጉዳይ ተኸላይቲ ብፍላይ ዲያ ምናልባት ናቡ ፉይ ፀቢqa ከብላኤ ፕላስ ኣሎደን ድዕሎን ሄኖክ አንተ ወኽ ገልጽ ከሎ ዚሲ እንታይ ኢሉ ማለት ክጅምር ከሎ እቲ ኣኼባ ዝኽሪ ነዞም ኣብ ቅድመና ዘለዉ ስእሎምን ገለኒ ጥራሕ ኢሉ ወሲኹ ንምንታይ ኢና ዝኽረ ሰማዕታት ኤርትራና ዘይንጅምር እቶም ኣብ ግዜ ቃልሲ ኣብ ግዜ ገድሊ ዝተሰውኡ ኣሓትናን ኣሕዋትናን ንርስዖም ኣለና ዲና ትራኾም ኮይኑ ካባ ጀሚርካ ዘለዉ እዞም ዓበይቲ ብዚ ዘለና ኣብ ገድሊ ዝዓበና ኣብ ገድሊ ተጋዲልና ዝመፃና ኢና ክንደይ በራውር ኣሓትናን ኣሕዋትናን ኣሰዊዕና ቀቢርና ዝመፃና ኢና ንምንታይ ዝኽረ ሰማዕታት ኤርትራ ተባሂሉ ብሓፈሹ ዘይፅዋዕ እዚኣ ተውቀሰኩም ጉዳይ እያ ብፍላይ ንውፉይ ብፍላይ ብደረጃ ብርሁ መፃኢ ዝስማዕ ብዙሕ ነገር ነዞም ኣብ ሓፂር እዋን ዝሓለፉ ኣሕዋትና ስለዚ ንኩሉ ዝብል ቃል ቲት ኣለኹ ሕጂ ብሕጂ እውን ዝሞቱ ጥራሕ ዘይኮኑስ ዝህልው ጀጋኑ ክንፈጥር ኣለና ኢለ ዝቃልስ መድረክ እዚ ባዕሉ ሓሳብ እዚ መድረክ እዚ ሓሳብ ኣብዚ ሕውስ ምስ ክፍጠር የብሉ እዚ መድረክ እዚ ናይ ገዛ ርእሱ ሓሳብ ዘለዎ ናይ ገዛ ርእሱ መድረክ ናይ ገዛ ርእሱ ጀጋኑ ናይ ገዛ ርእሱ ትካላት ናይ ገዛ ርእሱ ኣገባብ ዘለዎ መድረክ ስለዚ ሕጂ ንሕና ንገብሮ ዘለና ናይ ሓደ ወለዶ መድረክ እዩ ኣብዚ ናይ ሓደ ወለዶ መድረክ እዚ ፍልልያት ክህልወና ይኽእል ንሕና ክፈላለዩ ዘለና ስለተፃላና ኣይኮነ استخالف سرعات بجواب زي كاتب 94 بزم تقدلتي استخايد نعبي كالي كزتقس اي رأينان قبل كل تشح زنبرة زر الريفيو قبل تشحن 10 سنة يودع لها هذا خابتي او شتي اترا خابس تخايدو زتقسو مالتي كابو وصاي ابي وشتي ارترا ازي كنبلو نخيل نعبي وي نمنجستي حتى بدو زغاطمو يلن ابدك ግን ንርአለና نحن انتايو قوديلنا زلو كيناز بصحته سودان هنا قدما بلا منسياتنا سودان بزح نعبي جيراميون بزح سلام وصل في جيرام ولا كواتي دحرز وصيت زحزن تخونه ግን ኤርትራውያን ካብዚ ከባቢና እንታይ ንኽን መሃር ንኽእል እንታይ ጎዲልና ዘሎ ከመይ ካትሪኦ ዘለካ ስኻ ዝተቃውሞ ፍላይ እዚ ናይ ብርጌድ ሓሙድ ዝበሃል እትሕቶ ኦሬዲ ትሰምዑ ኣለኹም ዲኹም ከምዚ ካልኦት ከባቢና ዘለዉ ኢትዮጵያ ዝገብርዎ ዘለዉ ኣብ ሱዳን ዝተገበረ ኣብ ኬንያ ዝተገበረ ከም ምዕባለ እዩ ገይሩ ዝገልፆ ዘሎ ላይክ ሊትራሊ ሃገርካ ምቅፃል ንሓተትካ ምትህርራምሲ ከም ምዕባለ ንዓና ጎደሎ ዘለና ልክዕ ከምዚ ኣብ ደገ ዝግበር ዘሎ ምትህርራም ከም ምዕባለ ወይ እውን ነቅሓት ናይ ፖለቲካ ገይሩ እዩ ዝገልፆ ዘሎ ንሱዳን ዘሎ ኩነታት ተሪኻ ካብ 1000 ኪሎ ሜትር ኢኻ ክትሃድም ዘለካ whatever ኣብ ሱዳን ዘጋጠመ ኩነታት ተሪኻ ካብኡ ክትሃድም እዩ ዘለካ ኣብ ሊብያ ዘሎ ኩነታት ተሪኻ ካብኡ ክትሃድም እዩ ዘለካ ንዑ ኣብ ዓድና ክገብሮ ዝብል ግን I don't know ማለት ኣብ ቅድሜኻ መምሃሪ ናይ ክላካ መምሃሪ ናይ ግበርካ ይብላ ቦታትና ቀደም መምሃሪ ኣብ ቅድሜኻ ዝገበሩ ሃገሮም ክዕኑ ዝተፈላለዩ ዓይነት ፖለቲካዊ ድሌትን ባህግን ዘለዎ መንእሰይ ኣምፂኻ ኣብ ፅርግያ ደርጊሕካዮ ንሲስተም ኮላፕስ ምስ ገበረ ድሕሪኡ ብተኣምር መፅኡ ሓደ ስልጣን መፅኡ ነቲ ሃገር ኦርጋናይዝ ዝኾነ ዲሞክራሲን ፍትሕን ናይ ኣሜሪካ ዝመስል ወረቐት ንኣተኻ I don't think ትርእሶም እቲ ዘሎ ኩነታት ኣየንብብዎ እንዲኦም ኮይኖም ኤውሮፓ ሆላንድ ኸይድካ ትሪኦ ዘለካ ዲሞክራሲ ሓደ ዓይነት ህዝቢ እዩ ንዓመታት ድማ ተቃቲሉን ተጨፋጭፉን ያማዕቢልዎ ሓደ ሃገር መጀመርያ ሃገራውነትን ንቅሓትን ከማዕብል ትኽእል ኣለዎ ነዚ ስኻ ነዚ ማንም ሰብ ዝሓስቦ ዘሎ ዲሞክራሲ ንኽትነብር ተሓንስ ማዓዮ ንሽተይ ናይ ብሉ ሪቮሉሽን ዝብልዎ ዘለዉ እቶም ደገፍቲ ዝብልዎ ዘለዉ ዝኸድዎ ዘለዉ ኣካይዳ ብሓፈሽ ክትሪኦ ከለካ ኣብ ምስ ጎረባብትና ብፍላይ ምስ ከም በዓል ኬንያ ካ ርኢኻ ዝጎድለና እንታይ እዩ ክንምልኦ ዝግበአና እንታይ እዩ መጀመርያ እንታይ እዩ እቲ ናብ ዕላማኻ
ኩሉ ኤርትራውን ነፍሲኻ ታዘለው ወስኻ እንታይ መስለካ ኸባይ ጀመርካ እንታይና እንደሊ ንሕና እንደሊ ለውላውነት ሃገርና ከምዛ ዘለታ ክጸንዓልና ንሕና እንደሊ ምስ ኩሉ ኤርትራዊ ከም ዓበገዛ እህን ምህን ክንበሃል እዚ እንድሕ ኮይኑ ንኻብኡ ንክንበፅሕ ክንወስዶም ዘለና ስጉምትታት እንታይ እዮም ንብረት እሱዩ ክዓኑ ዝኽእል እቲ ንብረት ሕጂ ነፍርሶ ጽባሕ ንጎ ክነጥርዮ ይንኽእል ብሓፈሻ እንታይ እዩ እቲ ዘረባ ካብ ካልኦት ፅቡቅ ክትቀድሕ ፅቡቅ እንዲ ካብ ካል ህዝብኻ ክትምሃር ኣብ ነብስኻ ክትጥምት ክትክእል ኣለካ እንታይ ፅቡቅ ኣለና ንሕና ኤርትራ እንታይ ፅቡቅ ኣለና ክብሉ ዘይክእሉ ዓይነት ኣቃውምቲ ኢኻ ትርኢ ህዝቢ ኤርትራ ኣብቲ ከባቢኡ ካብ ዘሎ ዘይብሉ ሃገራውነት ኣሎ ሃገሩ ይፈትዩ ኤርትራውነት ዝብል መንነት ኮስኩስ እዩ ኣብ ኢትዮጵያውነት ዝበሃል ምናልባት ገለገለ ሰብ ነናቱ ኣጀንዳ ስለ ዘለዎ እዩ ኬንያ ከምኡ ንሪኦም ኣለና artificial እዮም ኬንያ they have a lot of problems internal problems ኣለዎም ሱዳን ከምኡ ባዕለይትን ብዝተፈላለየ መንገዲ ዝተመቓቐለ እዩ ስለዚ ኤርትራ ኣብቲ ዞባቲ ሃገራውነት ዝበሃል ኣብኡ ዘይትምኮስ መጀመርያ ነቲ ሃገራውነት ኮስኩስ ነቲ ህዝቢ አንቃሕዮ እዚ ብደገ ዘሎ ዲሞክራሲ ተባሂሉ ዝግበር ዘሎ ግን ኣይኮነን ኣብ ኤርትራ ኣብ ደገ ኸማ ናይትበጎን ኢኻ ብዕፅር ዝበለ ብኸማ ክሰግራ ክእል ሓንቲ ብዚኣ ቪድዮ ነይራ ድሕሪያ ምናልባት እዚኣ ንግረ መንገድና ክንሪያ ዘለና እዚ ኩሉ ኣብ ሓደ ዓብይ ፅቡቅ ዝኾነ ዜና ኣብ ኣሜሪካ ናይቲ ኣብ ሲያትል ዋሽንግተን ዝግበር ዝነበረ ኣብ ፌስቲቫል ኤርትራ ዝወረደ ዕንወት ንዕኡ ነቶም ንዑ ዝፈፀሙ ሰባት ኣብ ፌደራል ክሲ ኣብቲ ፌደራላዊ መንግስቲ ክሲ ከም ዝተመስረተሎም ሕጋዊ እቲ ኣብኡ ዘሎ ማሕበር ነቶም ሰባት እትያቶም ከም ኣብነት ተጠቂሶም ዘለው ሄኖክ ተክለ ዝበሃል ሳባ ኪዳነ ዓወት ፀሃየ እናተባሃለ ኩላቶም 13 ሰባት ሊስት ኮይኖም ኣለዉ 15 ሰባት መስለኒ ካልኦት 150 ሰባት ድማ ክስዕቡ ከም ዝኽእሉ ስለዚ እዚ ሓደ ፅቡቅ ተበግሶ እዩ እቲ ማሕበራት ነቲ ዝወረዶ ከይረስዐ ኩሉ ነገር ኣዋዲድካ ቀሲል ካብ ዝኾነ ግዜ ክትገብሮ ትኽእል ኢኻ እቲ ሌጋል ኣክሽን እንታይ እዩ ኤቪደንስ ሒዝካ ተዳሊኻ መንገድኻ ጌርካ ክትከይድ ትኽእል ኢኻ ልዕሊ ኩሉ ድማ ዶኩመንት መሓዝ እዩ ኤቪደንስ መሓዝ እዩ ጭብጢ መሓዝ እዩ ጭብጥን እንተለካ ዝኾነ እንተለካ ኣብ ዝኾነ ግዜ ከተረኻኽበሎም ትኽእል ኢኻ ብቕልጡፍ ዝኾነ ዝበለፀ እዩ ንኻልእ ፀገም ከየምፅእ ምክንያቱ እዋን እውን እዋን ፌስቲቫላትን በዓላትን ዝግበረሉ ግዜ ስለ ዝኾነ ልዕሊ ኩሉ ግን ጥንቃቐ ከድሊ ከም ዝኽእል ሕጂ እውን ምክንያቱ ዝኾነ ሰብ ብከምዚ ዓይነት ክጉዳእ ንደልዮ ሰብ ስለዘይብልና ኣብዚ ሓንቲ ቪድዮ ነይራ እስኪ ንስማዕ እያ ዘይገብር መንግስቲ ኤርትራ ብሃገር ዝመፅእ ንሕስያ ዝበሃል የብሉ መኒ ብዘይገድስ ምክንያቱ ቀያሕትን ፀለምትን ዝኸፈልናላ ሃገር እያ ዛ ሃገር እዚኣ ኣብ ሓደ ጉድጓድ መሐመድን ፀጋይን ተደፊኖም ኣለዉ ኣብ ሓደ ጉድጓድ ዘይነብን ፀጋን ተደፊኖም ኣለዉ ዋይ ኣነ ዝምሕረሉ ክደፍኖ ኣለኒ ብኤርትራ ዝመፅእ ማንም ምሕረት ዝበሃል የብሉ እዚኣ መንግስቲ ኤርትራ የስ ክኒኡ ግን ሰላማዊ بسلام تمسك يا أخي مرحبا كم ذات مال ويانا أبغى أنا حرنات مرحبا لنا تقبلنا ماذا عندرت لهم الكم بحفشة زي نريو زلنا سبات بحق مغربهم نبحق بموسادهم اللي حقوا من قدم مختالو نبحكي عبي كومبليمنت لني سبق زخون السراحية كل زغيل بزترفه نزخون السب حقوا من قدي نكختلنا تجابن زتحس نبحق مغرب العلا قداسنا زلون استواص زلون سراحيو نتسقون تزقبروا دماء العل دقفي اليوم كاب كله تي اورجانيزيشن استمحبركم ابس قدايزي حقاوي مسرح نكختل نزخون زقات من دماء نكبده تصفى نقبر نحن ما نتزولو زيناتنا بهم كانوا قربينا لايك قبروا سبورت قبروا ناتكم ريتو ناتكم حسابات قدوف نابلكو نايلو مارس تابزقو دي كومنت مسحفاي تقارسو مزيات انت درفي كقات فكمي ابقالك سامن الراخب تتصبغو في خلقيقا عمرك يخون نبحريقا عمك رغزلو قداي سخون التقون وترها قري وترزع عدي وترها قري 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 يسبب علي لا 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 وترو هاجر وهاجر أمر ونسر زي كيرو متكل يسعدوا ولا يفهموا زلون زنبر التاريخ زباحة يغون سحر فرق زيرو زيرو من الناس بلاوي تحطو بزي والول دبي زي التمتو
ገደል ክትጋድሎ ጽኑዕ ምዃን ኣብዩ ዘሎ ነዝብል ሕዚ ዝፈጠሮ እንታይ እሞ ዘይብሎ ወትሩ ሃገረይ ወትሩ ዝዓደል ወትሩ ሃገረይ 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 የዝብል ኣነ የዝብል